ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ዜና ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ሚኒስትሪ ጥዕና ንሕማም ቫይረስ ኮሮና ዝምልከት መምርሒ ኣውጺኡ። ኣብ ንኡስ ዞባ ዓዲ ቀይሕ ሽማግለ ኮም ዝሰረቱ ተሃድሶን ልምዓትን ቆይሙ። ሓረስቶት መትከል ኣቤት ዓግማትን ጀሪፋትን ብምጽጋን ምድላዋቶም ንክራማት የጻፍፉ ኣለዉ። ኣህጉራዊ ጥዕናዊ ስግኣት ቫይረስ ኮሮና እናዓበየ ከም ዝመጸ ተገሊጹ። መንግስቲ ኣፍጋኒስታንን ጣሊባንን ንምልቃቕ እሱራት ዝምልከት ርክብ ኣካይዶም። ዋጋ ነዳዲ ብደረጃ ዓለም መሊሱ ከም ዘንቆልቆለ ተሓቢሩ። ቫይረስ ኮሮና ኣብዚ ናብ ልዕሊ 190 ሃገራትን ግዝኣታትን ብምልባዕ ልዕሊ 340,000 ሰባት ብምልካፍን ህይወት ኣስታት 15,000 ብምቕዛፍን ኣህጉራዊ ጥዕናዊ ስግኣት ኮይኑሉ ዘሎ እዋን፣ ሚኒስትሪ ጥዕና እዋናዊ ሓበሬታ ንኤርትራውያንን ኣብ ኤርትራ ዝነብሩ ወጻእተኛታትን ይህብ ከም ዘሎ ዝፍለጥ እዩ። ካብዚ ስዒብና ሎሚ ዘውጽኦ መምርሒ ቁጽሪ 3 ነቕርበልኩም። ንሕማም ቫይረስ ኮሮና ዝምልከት መምርሒ ካብ ሚኒስትሪ ጥዕና ቁጽሪ 3። ኣብ ኖርወይ ዝምቕማጡ ብኮሮና ቫይረስ ዝተለኽፈ ኤርትራዊ ብ21 መጋቢት ናብ ኤርትራ ከም ዝኣተወ ብማዕከናት ዜና ሃገርና ተሓቢሩ ነይሩ። እቲ ሕሙም ዘድሊ ክንክንን ምክትታልን ይግበረሉ ኣሎ። ምስኡ ኣብ ሓንቲ ነፋሪት ዝመጹ እውን ከም ዝውሸቡ ተገይሩ ኣሎ። ሚኒስትሪ ጥዕና ኩሎም ዜጋታትን ኣብ ኤርትራ ዝነብሩ ወጻእተኛታትን ዝለዓለ ጥንቃቐ ክገብሩ፣ ድሕነቶምን ድሕነት ሃገርን ንዝዕላምኡ መምርሕታት መንግስቲ ድማ ብጥብቂ ክትግብሩ እናዘኻኸረ፣ ኣብ ርእሲ እቲ ኣቐዲሙ ዝተመሓላለፈ መምርሕታት እዚ ዝስዕብ ተወሳኺ ሓበሬታን መምርሕን የመሓላልፍ። 1፣ ኩሉ ሰብ ግድንን ህጹጽን እንተዘይኮይኑ፣ ኣብ ዝነብረሉ ከተማን ዓድን ዝገብሮ ምንቅስቓስ፣ ከምኡውን ኣብ ውሽጢ ሃገር ዝገብሮ መገሻታት ከቋርጽ ይግባእ። ኩሉ ሰብ ግድን እንተዘይኮይኑ፣ ኣውቶቡስ፣ ሚኒባስን ታክስን ምጥቃም ከቋርጽ ይግባእ። 2፣ ልዕሊ 10 ሰባት ዝሳተፍዎ ኩሉ ኣኼባታትን ስፖርታውን ባህላውን ንጥፈታትን ተሰሪዙ ኣሎ። ኣብያተ ሲነማን ኣብያተ ትልሂትን እውን ክሳብ ካልእ መምርሒ ዝወሃብ ዕጹው ኮይኑ ክጸንሕ እዩ። ኣብ ካልኦት ኣብያተ ንግዲ ድማ ሰብ ክፈናተት ይግባእ። 3፣ ኣብ ማሕበራዊ ኣጋጣሚታት፣ መርዓ፣ ሓዘን፣ ቀብሪ፣ ጥምቀት፣ ስማያ፣ ንግደት ወዘተ፣ ልዕሊ 10 ሰባት ዝርከብሉ ምትእኽኻባት ክልኩል እዩ። 4፣ ምእመናን ብመራሕቲ ሃይማኖታት እውን ይሕበር ከም ዘሎ፣ ኣብ ቤቶም ኮይኖም ክሰግዱን ክጽልዩን ይግባእ። 5፣ ኣብ ወጻኢ ዝነብሩ ኤርትራውያን ዜጋታት ንድሕነቶም፣ ድሕነት ቤተሰቦምን ኤርትራዊ ማሕበረኮምን ኩሉ ዘድሊ ዘበለ ጥንቃቐ ክገብሩን ናብ ሃገር ካብ ምምጻእ ክቑጠቡን ይግባእ። 6፣ ምእንቲ ጥዕናን ድሕነትን ህዝብን ሃገርን ንዝውሰድ ዘሎ ጥንቃቐ መመኽነይታ ገይሮም፣ ዋጋታት ዘንህሩን ዕዳጋታት ዘዋቕዑን ሰባትን ትካላትን ተሪር ሕጋዊ ስጉምቲ ክውሰደሎም እዩ። 7፣ ሚኒስትሪ ጥዕና ኣብ መጻኢ እውን ንምዕባለታት ሕማም ቫይረስ ኮሮና ብቐረባ እናተኸታተለ ኣድላዪ ዘበለ ተወሳኺ ሓበሬታን መምርሕታትን ከመሓላልፍ ምዃኑ የፍልጥ። ጥዕናን ድሕነትን ልዕሊ ኩሉ። ዓወት ንሓፋሽ። ሚኒስትሪ ጥዕና፣ 23 መጋቢት 2020። ኣብ ንኡስ ዞባ ዓዲ ቀይሕ ብ18 መጋቢት ኣብ ንጥፈታት ሽማግለ ኮም ዝሰረቱ ተሃድሶን ልምዓትን ስንኩላንን ኣረጋውያንን ዘተኮረ ኣስተምህሮ ተዋሂቡ። ኣብቲ ክሳብ ዓድታት ዝወርዱ መሓውራት ናይቲ መደብ ዝተሳተፉ ኣስተምህሮ፣ ኣድማዕነት ናይቲ መደብ ኣብ ውህደትን ተሓታትነትን ዘለዎ ስራሕን ስለ ዝምርኮስ፣ ኣመሓደርቲ ከባቢታትን ኣነባበርቲ ዓድታትን ዕቱባት ክኾኑ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ገሊጹ። ሓላፊት ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ቀይሕ ወይዘሮ መድሃኒት ግርማይ ብወገና፣ እቲ መደብ ብቐንዱ ኣብ ንጥፈትን ተገዳስነትን ኣመሓደርቲ ስለ ዝምርኮስ፣ ኣብ ከባቢኦም ዘለዉ ደገፍ ዘድልዮም ስንኩላንን ኣረጋውያንን ከለልዩን ከቕርቡን ተላብያ። ኣብ መወዳእታ፣ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ኣቶ ሃይለ ገብረሚካኤል፣ እቲ መደብ ኣገዳስነቱ ርዱእ ስለ ዝኾነ፣ ንቑሕ ተሳትፎ መሓውራት ምሕደራ መሰረታዊ ከም ዝኾነ ኣብሪሁ። ሓረስቶት ምምሕዳር ከባቢ መትከል ኣብየት ንኡስ ዞባ ጊንዳዕ ካብ ከበሳ ዝወርድ ወሓይዝ ኣብ ጥቕሞም ብምውዓል ምህርቶም ንምኽዕባት ዓግማትን ጀሪፋትን ናይ ምጽጋን ወፈራታት የሰላስሉ ኣለዉ። ንሳቶም ኣብ ዝሃብዎ ሓበሬታ፣ ዝሓለፈ ዓመት ብዝወረደ ብርቱዕ ውሕጅ ዝተሰብረ ዓግምን ጀሪፍን ንምፍዋስ 80 ጽምዲ ኣብዑርን ልዕሊ 100 ጉልበት ሰብን ብምውፋር ይነጥፉ ከም ዘለዉ ገሊጾም። እቶም ሓረስቶት ኣስዒቦም፣ ዓቕሞም ዘፍቅዶ ይዓዩ እኳ እንተለዉ፣ እኹል ስለ ዘይኮነ፣ ምስ ናይ ማሽነሪ ሓገዝ ክግበረሎም ሓቲቶም። ኣብ ምምሕዳር ከባቢኦም ብናይ ከበሳ ውሕጅ ዝሰቲ 950 ሄክታር መሬት ከም ዘሎ፣ ዛጊት ኣብ ጥቕሚ ዝውዕል ዘሎ ግን 450 ሄክታር ጥራይ ምዃኑ ዝሓበረ ኣመሓዳሪ ምምሕዳር ከባቢ መትከል ኣብየት ኣቶ ዑስማን መሓመድ ዓሊ ብወገኑ፣ ነቲ ዝተረፈ 500 ሄክታር ክጥቀምሉ ምእንቲ ክኢላዊ ሓገዝ መሃንድሳት ከም ዘድልዮም ኣረዲኡ። ብሕርሻን መጓሰን ዝናበራ 670 ስድራ ቤታት ዝቕመጣ ምምሕዳር ከባቢ መትከል ኣብየት መደበር ጥዕናን ናይ መባእታን ካልኣይን ደረጃ ቤት ትምህርትን ኣለዋ። ኣብ ንኡስ ዞባ ሓልሓል ብሰንኪ መርዓን ማሕበራዊ ጸገማትን ንነዊሕ ዓመታት ካብ መኣዲ ትምህርቲ ርሒቐን ድሕሪ ምጽናሕ፣ ናይ ምቕጻል ዕድላት ዝረኸባ ኣዴታት ኣብ ናይ ሎሚ ዓመት ሃገራዊ መልቀቒ ፈተና ካልኣይ ደረጃ ክሳተፋ ዕድል ረኺበን። ወኪል ኤሪና ሰመረ ኢዮብ ብዛዕባ እዚ ዘዳለዎ ዜናዊ ጸብጻብ ኣሎ፣ ሙሴ ቦኽረጽዮን ከቕርቦ እዩ። ኣብ ንኡስ ዞባ ሓልሓል ብሰንኪ መርዓን ማሕበራዊ ጸገማትን ንነዊሕ ዓመታት ካብ መኣዲ ትምህርቲ ርሒቐን ድሕሪ ምጽናሕ፣ ናይ ምቕጻል ዕድላት ዝረኸባ 19 ኣዴታት ኣብ ናይ ሎሚ ዓመት ሃገራዊ መልቀቒ ፈተና ካልኣይ ደረጃ ማለት ማትሪክ ተሳቲፈን። እዘን ካብ 24 ክሳብ 40 ዓመት ዝዕድሚኤን ካብ ሓደ ክሳብ ሓሙሽተ ቆልዑ ዝወለዳ ኣዴታት ህርፋን ትምህርቲ ስለ ዝነበረን፣ ነቲ ብኩነታት ሓዳርን ካልእ ጸገማትን ዝተሰናኸለ ድልየትን ንምርዋይ ዝወሰድኦ ተበግሶ፣ ሰናይ ድልየት መጻምደንን ወለደንን ተሓዊስዎ፣ ናይ 12 ክፍሊ ትምህርተን ኣብ መለብሶ ብምዝዛም ናብ ሓጋዝ ተጓዒዘን እየን ተፈቲነን። ድልየትን ተበግሶን እንተሎ ኩሉ ይከኣል እዩ ዝበለት ኣደ ክልተ ቆልዑ ወይዘሮ ንዕማ መሓመድ ኑር፣ ብዝተፈላለየ ምኽንያታት ኣብቲ ግቡእ ዕድሚኣ ክትመሃር ዕድል ስለ ዘይረኸበት፣ ብመደብ ዓርዮት ኣብ መለብሶ ክሳብ 12 ክፍሊ ከም እተማሃረት ብምሕባር፣ ናይ 12 ክፍሊ ትምህርቱ ኣብ ሳዋ ምስ ዝዛዘመ በዓል ቤታ ብሓባር ምፍታኖም ድርብ ረብሓን ዓወትን ከም ዝኾነ ኣረዲኣ። ኣደ ሓደ ቆልዓ ወይዘሮ ኑራ ኢብራሂም ዑመር ብወገና፣ ትምህርታ እናተኸታተለት በዓል ቤታ እኳ ብሞት እንተተፈልያ፣ ንዝነበራ ጸገም መነባብሮን መሪር ሓዘንን በዲሃ፣ ካብ ደረጃ ምጽሓፍን ምንባብን ተበጊሳ፣ ኣብ ሃገራዊ መልቀቒ ፈተና ክትሳተፍ ብምብቅዓ፣ እቲ ምስጢር ውሽጣዊ ድልየትን ተበግሶን፣ ከምኡውን ምትሕብባር ኣካላት መንግስትን ወለድን ከም ዝኾነ ገሊጻ። ጓል 2 ወርሕን 10 መዓልትን ህጻን ሒዛ ዝተፈተነት ኣደ ሓሙሽተ ቆልዑ ወይዘሮ በኺታ ኢብራሂም ድማ፣ ብሰንኪ መርዓን ዘቋረጸቶ ትምህርቲ ድሕሪ 12 ዓመት ከም እተመልሰቶ ብምሕባር፣ ብሓገዝ በዓል ቤታ ፍረ ጻዕራ ክትሓፍስ ምብቅዓ ከም ዘሐጎሳ ኣብሪሃ። ሓላፊ ኣገልግሎት ትምህርቲ ኣብ ንኡስ ዞባ ሓልሓል መምህር ዑስማን መሓመድ ኣድም ኣብ ዝሃቦ ሓበሬታ፣ እተን ኣዴታት መብዝሕተን ንዓመታት ካብ ትምህርቲ ኣቋሪጸን ዝጸንሓ ምዃነን ጠቒሱ፣ ንኹሉ ጸገማትን ብድሆታት ሓዳርን ገጢመን ስለ ዝቐጸላ፣ ኣብ ሃገራዊ መልቀቒ ፈተና ክሳተፋ ከም ዝበቕዓ ኣነጺሩ። ኣብ ንኡስ ዞባ ኣቑርደት ንቕሓት ሕብረተሰብ ኣብ ኣገዳስነት ከም ዝመርሖ መደባት ጽሬት ብምብራኹ፣ ተርእዮ ብሰንኪ ጉድለት ጽሬት ዝስዕቡ ሕማማት እናነከየ ይመጽእ ከም ዘሎ ሞያውያን ጥዕና ገሊጾም። ዳይሬክተር ሆስፒታል ኣቑርደት ዶክተር ወልዱ ዮውሃንስ ኣብ ዝሃቦ ሓበሬታ፣ መደባት ውልቃውን ከባብያውን ጽሬት ብግቡእ ምስ ዝትግበሩ፣ ዝበዝሑ ተመሓላለፍቲ ሕማማት ክግትኡ ከም ዝኽእሉ ብምጥቃስ፣ ዜጋታት ብዝለዓለ ክደፍእሉ ጸዊዑ። ሓላፊ ከባብያዊ ጥዕና ኣብቲ ንኡስ ዞባ መንእሰይ ዳንኤል ኪዳነ ብወገኑ፣ ብዝተኻየደ ጎስጓሳት፣ ካብ 102 ዓድታት ድሮ እተን 43 ተጠቀምቲ ዓይኒ ምድሪ ክኾና ከም ዝበቕዓ ብምሕባር፣ ዝተረፋ ብዝቐልጠፈ ኣሰረን ክስዕባ ብዕቱብ ይስራሕ ከም ዘሎ ሓቢሩ። ዝስዕብ ዜና ወጻኢ ንምክትታልኩም ብኽብሪ ደጊምና ንዕድም። ብስግኣት ለበዳ ቫይረስ ኮሮና ብደረጃ ዓለም ልዕሊ 1 ቢልዮን ሰባት ካብ ኣባይቶም ከይወጹ ክውዕሉ ተገዲዶም ከም ዘለዉ ጸብጻባት ጥዕና ሓቢሮም። ብመሰረት እቲ ጸብጻባት፣ በቲ ቫይረስ ናይ ዝሞቱ ሰባት ቁጽሪ ኣስታት 15,000፣ ናይ ዝተለኽፉ ድማ ኣስታት 340,000 በጺሑ ኣሎ። ዝለዓለ ቁጽሪ ዝሞቱን ዝተለኽፉን ኣመዝጊባ ኣብ ዘላ ኢጣልያ፣ ብ21 መጋቢት ጥራይ ኣስታት 800፣ ብ22 መጋቢት ድማ ልዕሊ 650 ሰባት ብምማቶም፣ ኣብታ ሃገር ጠቕላላ ቁጽሪ ምዉታት ናብ ልዕሊ 5,500 ከም ዝደየበ ተገሊጹ። እዚ ናይ 21 መጋቢት ኣሃዝ፣ ቫይረስ ኮሮና ኣብ ወርሒ ታሕሳስ 2019 ካብ ዝኽሰት ንደሓር፣ ኣብ ውሽጢ 24 ሰዓታት ኣብ ሓንቲ ሃገር ካብ ዝተመዝገበ ሰብኣዊ ክሳራ ዝዓበየ ኮይኑ ኣሎ። ኣብታ ኤውሮጳዊት ሃገር በቲ ቫይረስ ናይ ዝተለኽፉ ሰባት ቁጽሪ ናብ ኣስታት 60,000 ክብ ክብል እንከሎ፣ ዞባ ሎምባርድያ ሕልፊ ካልእ ከባቢታት ኢጣልያ ተጠቒዑ ከም ዘሎ ተፈሊጡ። እቲ ተርእዮ ዘሻቐለን ሩስያን ኪዩባን ዝርከበን ሃገራት ናብ ኢጣልያ ክኢላዊ ዓቕሚ ሰብ ይልእኻ ምህላወን እዩ ዝግለጽ። ኣብ ሙሉእ ውሸባ ኣትያ ዘላ ስጳኛ እውን በቲ ቫይረስ ናይ ዝሞቱ ግዳያት ቁጽሪ ናብ ልዕሊ 1,700 ክብ ክብል እንከሎ፣ ናይ ዝተለኽፉ ድማ ናብ ልዕሊ 28,000 ዓሪጉ ኣሎ። እዚ ከምዚ ኢሉ እንከሎ፣ ነቲ ቫይረስ ብኣግኡ ክትገትኦ ከም እትኽእል ክትገልጽ ኣብ ዝጸንሐት ኣሜሪካ ኣስታት 450 ሰባት ከም ዝሞቱን ልዕሊ 34,000 ከም ተለኽፉን ይግለጽ ኣሎ። ብሰንኪ ስግኣት ናይቲ ቫይረስ፣ ማሕበር ቁጠባዊ ንጥፈታት ወንዚፋ ኣብ ዘላ ብሪጣንያ እውን ልዕሊ 280 ክሞቱ እንከለዉ፣ ቁጽሪ ዝተለኽፉ ድማ ኣስታት 6,000 በጺሑ ከም ዘሎ ተገሊጹ። ንምልባዕ እቲ ሕማም ብተዛማዲ ትቆጻጸሮ ኣብ ዘላ ቻይና ብኣንጻሩ፣ ኣብ ውሽጢ ሓሙሽተ ተኸታተልቲ መዓልታት ሓደ ሰብ ጥራይ ከም ተለኽፈ እዩ ዝቃላሕ ዘሎ። ይኹን እምበር፣ ካብ ካልኦት ሃገራት ብሓፈሻ፣ ካብ ኢጣልያ፣ ስጳኛን ብሪጣንያን ድማ ብፍላይ ናብ ቻይና ናይ ዝኣትዉ ቁጽሪ ዝተለኽፉ እናወሰኸ ይመጽእ ከም ዘሎ ሰብ መዚ ጥዕና እታ ሃገር ሓቢሮም። ዛጊት መድሃኒት ዘይተረኽቦ ቫይረስ ኮሮና፣ ብፍላይ ኣብተን ብቁጠባ ዝበልጸጋ ሃገራት ዘውርዶ ዘሎ ሰብኣውን ማሕበረ ቁጠባውን ክሳራታት ልዕሊ ትጽቢት ብዙሓት ወገናት ኮይኑ ኣሎ። ውድብ ሕቡራት ሃገራት ብሰንኪ እቲ ለበዳ ኣብዚ ዓመት እዚ ዓለማዊ ቁጠባዊ ዝሕታለ ክስዕብ ከም ዝኽእል ምእማቱ ይዝከር። ቫይረስ ኮሮና ዋጋ ነዳዲ ብደረጃ ዓለም መሊሱ ከም ዘንቆልቆለ ጸብጻባት ሓቢሮም። ብመሰረት እቶም ጸብጻባት፣ ዋጋ ዘይተጻረየ ነዳዲ ንበርሚል ብኣስታት 26 ሚእታዊት ከም ዝወረደ ተፈሊጡ ኣሎ። ብደረጃ ዓለም ዝካየድ ማሕበረ ቁጠባዊ ንጥፈታት ብሰንኪ ቫይረስ ኮሮና ዳርጋ ኣቋሪጹ ብምህላው፣ እቲ ዋጋ መሊሱ ከንቆልቁል ከም ዝኽእል ክኢላታት ግምታቶም ይህቡ ኣለዉ። ብሰደድ ነዳዲ ኣብ ቀዳማይ ደረጃ እትስራዕ ስዑዲ ዓረብ ፍርያት ክትውስኽ፣ ዋጋ ድማ ከተጉድል ምዃና ኣብ ዝሓለፈ ቀረባ ሳምንታት ድሕሪ ምሕባራ፣ ዋጋ ዘይተጸራየ ነዳዲ ኣብ ዕዳጋታት ዓለም ከም ዘንቆልቆለ ይዝከር። እዚ ኣብ ዋጋ ነዳዲ ተርእዩ ዘሎ ምንቁልቋል ቁጠባኣን ኣብ ፍርያት ነዳዲ ንዝምርኮሳ ሃገራት ከቢድ ሃስያ ከስዕብ ከም ዝኽእል ብኣግኡ ይእመት። እቲ ክስተት ድሮ ኣብ መንጎ ሓያሎ ሃገራት ዘይምቅዳው ከስዕብ ጀሚሩ ከም ዘሎ እዮም ናይ ቀረባ ተዓዘብቲ ዝጠቕሱ። ህዝቢ ዓለም ውሕሉል ኣጠቓቕማ ተፈጥሮኣዊ ጸጋታት ብሓፈሻ፣ ማይ ድማ ብፍላይ ክኽተል ውድብ ሕቡራት ሃገራት ጸዊዑ። እቲ ውድብ ነዚ ጻውዒት እዚ ዘቕረበ ብምኽንያት ናይቲ ትማሊ 22 መጋቢት ዝተኸብረ ኣህጉራዊ መዓልቲ ማይ ኣብ ዘውጽኦ መግለጺ እዩ። ውሕሉል ኣጠቓቕማ ማይ ኣብ ምግታእ ክሊማዊ ለውጢ እወታዊ ተራ ከም ዘለዎ ዝጠቐሰ ሕቡራት ሃገራት፣ ሰባት ኣብ ዝሰትይዎ ጥራይ ዘይኮነ፣ ንሕርሻን ኢንዳስትሪን ኣብ ዘህልኽዎ ማይ እውን ቁጠባ ኣገባብ ከዘውትሩ ኣተሓሳሲቡ። ህላወ እኹል ማይ ንተጠቃምነት ዓለስቲ ኣከባቢ ዝኾኑ ምንጭታት ጸዓት ከም ዘጉድል ዝሓበረ እቲ ውድብ፣ ሃብቲ ማይ ንምዕባይ ጻዕሪ ክሕይል ወሲኹ ጸዊዑ። ብመሰረት ጸብጻባት ውድብ ሕቡራት ሃገራት፣ ኣብ ዝሓለፈ ክፍለ ዘመን መጠን ተጠቃምነት ማይ ብደረጃ ዓለም ብሽዱሽተ ዕጽፊ ከም ዝዓበየ፣ ዓመታዊ ድማ ብገምጋም ብ1 ሚእታዊት ይውስኽ ከም ዘሎ ተፈሊጡ። ብ22 መጋቢት ኣብ ክሮኤሽያ 6 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። በቲ ኣብ ሰሜናዊ ሸነኽ ርእሰ ከተማ ዛግረብ ዘጋጠመ ሓደጋ ኣብ ህይወት ብዛዕባ ዝወረደ ክሳራ ዘነጽር ሓበሬታ እኳ ዛጊት እንተዘየለ፣ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ሰብ መዚ እታ ሃገር ሓቢሮም። እቲ ምንቅጥቃጥ ኣቐዲሙ ኣብታ ሃገር ካብ ዝተኸስተ ተመሳሳሊ ሓደጋ ዝሓየለ ምዃኑ እዮም ጸብጻባት ስነ ምድሪ እታ ሃገር ዝጠቕሱ። ድሕሪ እቲ ቀዳማይ ምንቅጥቃጥ ሓያሎ ድሕረ ምንቅጥቃጣት ከም ዝሰዓበ ዝጠቐሱ ክኢላታት፣ ተወሳኺ ሓደጋ ከይስዕብ ዘለዎም ስግኣት ገሊጾም ኣለዉ። ጫድ ኣንጎላ ትእውዳ ንዝነበረት ልዕሊ 100 ሚልዮን ዶላር ልቓሕ ብመልክዕ ከብቲ ክትከፍሎ ተሰማሚዓ። ብመሰረት እቲ ኣብ መንጎ ክልቲአን ሃገራት ተበጺሑ ዘሎ ስምምዕ፣ ጫድ ነቲ ዕዳ ንምድቃስ ኣብ ውሽጢ 6 ዓመታት 75,000 ኣሓ ንኣንጎላ ክትህባ እያ። እቲ መስርሕ ድሮ ከም ተጀመረ ዝሕብሩ ጸብጻባት፣ ዝሓለፈ ሰሙን 1,000 ኣሓ ናብ ከተማ ሉዋንዳ ከም ዝበጽሓ፣ 1,000 ድማ ኣብ መወዳእታ ናይዚ ሒዝናዮ ዘለና ወርሒ ክስዕባ ምዃነን ኣረዲኦም። እቲ ብዓይነቱ ፍሉይ ዝኾነ መስርሕ ምድቕቓስ ዕዳ፣ ጫድ ዋሕዲ ገንዘብ፣ ኣንጎላ ድማ ብሰንኪ ደርቂ ዋሕዲ ጥሬት ኣጋጢምዋ ኣብ ዘለወሉ እዋን ይካየድ ብምህላው፣ ንክልቲአን ሃገራት ኣርባሒ ምዃኑ እዩ ዝግለጽ። ብጥሪት ሃብታም ምዃና ዝንገረላ ጫድ ካብ እተካይዶ ሰደድ ን30 ሚእታዊት ይሽፍን። ዝኸበርኩም ተኸታተልቲ፣ ንሕጂ ዝተዳለወ ዜና ኣብዚ ተዛዚሙ ኣሎ። ምስ ዝተረፉ መደባትና ብሩኽ መዓልቲ።